ሃሌሉያ፣ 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 ሃሌሉያ። ተመስገን፣ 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 ተመስገን እግዚኣብሔር፣ ተመስገን እግዚኣብሔር። ሃሌሉያ። ተመስገን፣ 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 ተመስገን እግዚኣብሔር፣ ተመስገን እግዚኣብሔር። ተመስገን፣ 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 ተመስገን እግዚኣብሔር፣ ተመስገን እግዚኣብሔር። ተመስገን፣ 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 ተመስገን ኣምላኸይ፣ ተመስገን ኣምላኸይ፣ ተመስገን ኣምላኸይ፣ ተመስገን። ተመስገን፣ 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 ተመስገን። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ይመስገን። ሃሌሉያ። ንሱ ህያው እዩ። ሃሌሉያ። ንሱ ዘለኣለም፣ ሃሌሉያ፣ ህያው እዩ። ሞይቱ ኣይተረፈን። ሃሌሉያ። የሱስና ተንሲኡ። ሃሌሉያ፣ ሃሌሉያ። ብሞቱ ህይወት ረኺብና። ሃሌሉያ፣ ሃሌሉያ። ብትንሳኤኡ ድማ ምስኡ ተንሲእና። ሃሌሉያ። ሓድሽ ህይወት ለቢስና። ሃሌሉያ። ጎይታ ይባረኽ። ሃሌሉያ። በዓል ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣምላኽና ንባርኸካ ኣሎና። እግዚኣብሔር ኣምላኽና ልዕል ነብለካ ኣሎና። ሃሌሉያ። ክበረልና ንስኻ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ቃል እግዚኣብሔር ከም ዝብል ንረክብ። ሃሌሉያ። ኣብ ማርቆስ ምዕራፍ 12 ጥቕሲ 30 ከምዚ ድማ ይብል። ሃሌሉያ፣ ሃሌሉያ። ከንብቦ እየ። ንእግዚኣብሔር ኣምላኽካ ብምሉእ ልብኻን፣ ብምሉእ ልብኻን፣ ብኹሉ ነፍስኻን፣ ብኹሉ ሓሳብካን፣ ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ ይብለና። ሃሌሉያ። ንእግዚኣብሔር ኣምላኽካ ብምንታይ? ብምሉእ ልብኻ። ሃሌሉያ። ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። ኣብ ጥቕሲ 33 ኣብ ማርቆስ 12 ማለት እዩ ድማ ከምዚ ኢሉ ይነግረና ናይ እግዚኣብሔር ቃል። ሃሌሉያ። እንታይ ይብል? ብምሉእ ልብኻን ብምሉእ ኣእምሮኻን ብኹሉ ሓይልኻን ከተፍቅሮ፣ ንብጻይካ እውን ከም ነፍስኻ ከተፍቅሮ፣ እዚ ካብ ኩሉ ዝሓርር መስዋእትን ካብ መስዋእቲ ሕሩድን ዝዓቢ እዩ። ካብ ምንታይ ይዓቢ? ካብ ኩሉ ዝሓርር መስዋእቲ፣ ካብ ኩሉ ህያባትና ማለት እዩ። ሃሌሉያ። ካብ ኩሉ መስዋእቲ ሕሩድን፣ ሃሌሉያ፣ ዝዓቢ እዩ እብለና ማለት እዩ እግዚኣብሔር ኣምላኽና። ሃሌሉያ። እግዚኣብሔር ኣምላኽና ብምሉእ ልብና ክንኣምኖ። ሃሌሉያ፣ ሃሌሉያ። ብኹሉ እቲ ናይ ውሽጣዊ ሰብነትና ንእግዚኣብሔር ኣምላኽ እንታይ ክንገብሮ? ክንኣምኖ። ሃሌሉያ። ከነፍቅሮ። ሃሌሉያ። ንእግዚኣብሔር። ሃሌሉያ። ብምሉእ ኣእምሮና እውን ይብለና። ሃሌሉያ። ኩሉ ሓሳብናስ፣ ሃሌሉያ፣ ናብቲ ናይ እግዚኣብሔር ሓሳብ ከነውዕሎ። ሃሌሉያ። ብምሕዳስ ሓሳብኩም ተለወጡ ይብለና ናይ እግዚኣብሔር ቃል። ሃሌሉያ። ሓሳባትካ፣ ሓሳባትና ኩሉ፣ ሃሌሉያ፣ ንመንፈስ ቅዱስ ከነግዝኦ። ኣብ ኣእምሮና ብዙሕ ሓሳባት ይመጻና እዩ። ሃሌሉያ። ብዙሕ ኢና ንሓስብ ኣብዛ ምድሪ ስለ ዘለና፣ ኣብ ውሽጢ እዛ ዓለም ስለ ዘለና። ሃሌሉያ። ግን ኩሉ ሓሳባትና ንመን ከነግዝኦ ኣለና? ንመንፈስ ቅዱስ ከነግዝኦ ኣለና። ሃሌሉያ። መጀመርያ እንታይ ድለዩ ይብለና? መንግስትን ጽድቁን ድለዩ ይብለና። ሃሌሉያ። ብጽድቅን ብቅድስናን ህይወትና ክንመላለስ። ሃሌሉያ፣ ሃሌሉያ። ተጋደሉ ይብለና እግዚኣብሔር ቃል። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ስለዚ ክንጽሊ ኢና። ሃሌሉያ። እዚ ቃል እዚ ኣብ ህይወትና ክኸውን። ሃሌሉያ። ብሓቂ ዲና ንኣምኖ ንእግዚኣብሔር? ሃሌሉያ። ነፍስና እንዳፈተሽና። ሃሌሉያ። ብሓቂ ዲና ንእግዚኣብሔር ነፍቅሮ? ሃሌሉያ። ብሓቂ ነፍቅሮ ተዘኣ ኮይንና ንብጻይና እውን ከነፍቅሮ ኢና ማለት እዩ። ሃሌሉያ። ሬካ ፓራባ ሳላባ ሃያ። ጌታ ሆይ ተመስገን። ጎይታ ነመስግነካ ኣለና። ንባርኸካ ኣለና እግዚኣብሔር። ሃሌሉያ። ጎይታ፣ ሃሌሉያ። እግዚኣብሔር ኣምላኽና፣ ሃሌሉያ። ንኣእምሮና ክትቅድሶ እግዚኣብሔር፣ ንሓሳባትና ክትቅድሶ እግዚኣብሔር፣ ሃሌሉያ። ህይወትና ብሓይልኻ ክመልእ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ ክትድግፈና እግዚኣብሔር፣ ሃሌሉያ። ንዓኻ ክንፍለየልካ ጎይታ፣ ሃሌሉያ። ንዓኻ ክንጎይ እግዚኣብሔር፣ ሃሌሉያ። ዝበዝሕ ግዜና ንዓኻ ክንህብ ጎይታ፣ ሃሌሉያ። ጎይታ፣ ሃሌሉያ። ህይወትና ኩሉ ብኣምልኾ እግዚኣብሔር ኣቦ፣ ሃሌሉያ። ክንኣቱ ክንወፅእ እግዚኣብሔር ንዓኻ ክንሓስብ፣ ንዓኻ ቀዳማይ ክንገብረካ እግዚኣብሔር ኣብ ህይወትና፣ ሃሌሉያ። መንግስትኻን ጽድቅኻን ክንደሊ እግዚኣብሔር ኣቦ፣ ሃሌሉያ። ክንጸምኦ እግዚኣብሔር ኣቦ፣ ሃሌሉያ። ሃሌሉያ። ኣብ ዕዮኻ ክንርከብ እግዚኣብሔር ኣቦ፣ ኣብቲ ዝሃብካና ሓላፍነት እግዚኣብሔር ብኡ ክንመላለስ እግዚኣብሔር ኣቦ፣ ሎሚ ሓይልኻ ኣብ ህይወትና ክግለጽ እግዚኣብሔር ጽሊ ኣለና ጎይታ፣ ሃሌሉያ። ክትድግፈና ንስኻ ጎይታ፣ ሃሌሉያ። ብሓይልና ክንገብሮ ኣይንኽእልን ኢና እግዚኣብሔር፣ ንስኻ ግን ንህይወትና ክትቋጻጸር፣ ንሕና ግን ፍቓድና ክንህበካ እግዚኣብሔር፣ ሃሌሉያ። ብዘይ ፍቓድና ኣይትሰርሕን ኢኻ ጎይታ፣ ሃሌሉያ። ፍቓድና ትደሊ ኢኻ እሞ እግዚኣብሔር ኣቦ፣ ሃሌሉያ። ፍቓድና ንህበካ ኣለና እግዚኣብሔር፣ ሃሌሉያ። ህይወትና እግዚኣብሔር ኣቦ፣ ሃሌሉያ። ሃሌሉያ፣ ሃሌሉያ። ካብ ሕውስውስ ክትወፅእ እግዚኣብሔር ኣቦ ክትረድኣና ንጽሊ ኣለና። ካብ ምትሕውዋስ ክንወፅእ እግዚኣብሔር ኣቦ ክትፈልየና እግዚኣብሔር፣ ሃሌሉያ። ንኽብርኻ ደው ክንብል እግዚኣብሔር ኣቦ ክትድግፈና ንጽሊ ኣለና። ሃሌሉያ። ሃሌሉያ። ስጋና ክቀትሎ እግዚኣብሔር ኣቦ፣ ንዓኻ ክንነብር፣ ምእንቲ ዝሞተልና ክንነብር እግዚኣብሔር ኣቦ፣ ንዓኻ ክንስዕብ ብምሉእ ልብና፣ ብምሉእ ሓይልና፣ ብኩሉ ኣእምሮና እግዚኣብሔር ኣቦ፣ ብኩሉ ነፍስና እግዚኣብሔር ኣቦ፣ ንዓኻ ክንደሊ እግዚኣብሔር ኣቦ፣ ንሕና ናባኻ ክንምለስ፣ ንስኻ ናባና ክትምለስ ጎይታ ክትምለሰና ንደሊ ኣለና እግዚኣብሔር። ጸሎትና ከይዕገት እግዚኣብሔር ኣቦ፣ ሃሌሉያ። ብምሕረትካ ክትጥምተና እግዚኣብሔር ኣቦ፣ ሃሌሉያ። ንሕና ምሳኻ፣ ንስኻ ድማ ምሳና ክትከውን እግዚኣብሔር። ናይ ኮንቱ ምምልላስ ከይከውን እግዚኣብሔር ህይወትና ናባኻ ነቕርባ ኣለና ጎይታ፣ ሃሌሉያ። ሃሌሉያ። እግዚኣብሔር ኣቦ ክትረድኣና ንጽሊ ኣለና። ኣብ ቅድሜኻ ንቐርብ ጎይታ፣ ሃሌሉያ። ንስኻ ክትገዝኣና ጎይታ፣ እዛ ህይወትናስ ንስኻ ክትጥቀመላ እግዚኣብሔር። ሃሌሉያ። ኣብ ዕዮኻ ክትርከብ ህይወትና እግዚኣብሔር ክትረድኣና በዚ ምሸት እዚ ንጽሊ ኣለና ጎይታ። ትኽእል ኢኻ እግዚኣብሔር፣ ሃሌሉያ። ሃሌሉያ። ከተቕንዓና እግዚኣብሔር፣ ሃሌሉያ። ሃሌሉያ። ብትሕትና ኣብ ቅድሜኻ ክንመላለስ እግዚኣብሔር ኣቦ ክትረድኣና እግዚኣብሔር። ቅጥቁጥ ልቢ ክትህበና እግዚኣብሔር ጎይታ። ምስዓብ ተኾይኑስ ብምሉእ ልብና ክንስዕበካ ጎይታ። ጎይታ ጽሊ ኣለና። ህይወትና ንስኻ ክትሓልፎ ጎይታ፣ ሃሌሉያ። መንፈስ ቅዱስ ህይወትና ክሓልፎ፣ ሃሌሉያ። ጽሊ ኣለና ጎይታ። ቅድሜኻ ንህይወትና ነረክብ ኣለና እግዚኣብሔር። ህያውን ቅዱስን መስዋዕቲ ጌርና ክነቕርባ ንነፍስና እግዚኣብሔር። ሃሌሉያ። ክሳዕ ሞት ክንእመነካ እግዚኣብሔር። ኣብ ጸልማት ግዜ እግዚኣብሔር ኣቦ ክትረድኣና ንጽሊ ኣለና። ንስኻ ምሳና ኹን። ሃሌሉያ። ብርሃንካ ይብራህ ኩሉ ግዜ ብህይወትና እግዚኣብሔር። ብህይወትና ሕለፍ መንፈስ ቅዱስ። ስርሓና፣ ተቆጻጸረና ጎይታ። ንስኻ ትሕሸና ጎይታ። ምሳኻ ይሕሸና የሱስ። ኣብዚ ምድሪ ክንጅምሮ እቲ ናይ ዘለኣለም ህይወት እግዚኣብሔር። እቲ ናይ ገነት ህይወት ኣብዚ ክንጅምሮ እግዚኣብሔር ኣቦ፣ ብኣኻ ክንዓርፍ ኣብዚ ኮይንና እግዚኣብሔር፣ ሙሉእ ዕረፍቲ ክኾነልና እግዚኣብሔር፣ ከም ቃልካ ክንከውን እግዚኣብሔር፣ ኩሉ ግዜ ተሓጎሱ ብየሱስ ኢልካና ጎይታ፣ ልክዕ ከም ቃልካ ክንሕጎስ እግዚኣብሔር፣ ልብና ከይተሓዝ እግዚኣብሔር ኣቦ፣ ብዝተፈላለየ ነገር እግዚኣብሔር፣ ናይዛ ዓለም ነገር እግዚኣብሔር ትፍውሰና እግዚኣብሔር ንጽሊ ኣለና። ልብና ፈውሶ እግዚኣብሔር፣ ንህይወትና ፈውሶ እግዚኣብሔር። ፈውሰና ጎይታ፣ ንስኻ ትሕሸና ጎይታ። ካብ ኩሉ ትበልጽ ኢኻ የሱስ። ካብ 10,000 ጻዕዳን ቀይሕን ትበልጽ ኢኻ ጎይታ ኢየሱስ። ህይወትና ዕድሜና ብኸንቱ ከይሓልፍ ጎይታ፣ ከምቲ ዝበልካና፣ ከምቲ ዝኣዘዝካና ከምኡ ክንኮነልካ ጎይታ፣ ክትድግፈና ጎይታ ንጽሊ ኣሎና። ኣባኻ ምውካል ክኾነልና እግዚኣብሔር፣ ኣብ ካልእ ምውካል ክተርፍ እግዚኣብሔር ኣቦ፣ ሙሉእ ትውክልቲ ክኾነልና እግዚኣብሔር፣ ኣባኻ ጥራሕ ክንውከል እግዚኣብሔር ኣቦ፣ ብፍሬና እንልለ ሰባት ክንከውን እግዚኣብሔር ኣቦ፣ ሎሚ ይምለሰና ጎይታ። ናብቲ ቀንዲ ቀዳደሚ እግዚኣብሔር ኣቦ፣ ሃሌሉያ፣ ናብቲ ቀንዲ ሕንጻጽ ናትካ እግዚኣብሔር ኣቦ፣ ናብቲ ዓላማኻ እግዚኣብሔር ኣቦ፣ እግዚኣብሔር ኣቦ፣ ኣብኡ ክንመላለስ እግዚኣብሔር ኣቦ፣ ሎሚ ክትድግፈና፣ ካብ ምኽንያት ከተውፅኣና እግዚኣብሔር ኣቦ፣ ካብ ምኽኒት ህይወት ከተውፅኣና ጎይታ ንጽሊ ኣለና። ጎይታ፣ ግቡዛት ከይንኸውን እግዚኣብሔር፣ ኣብ ቅድሜኻ ምስ ቀረብናስ እግዚኣብሔር፣ ምንም ፍረ ዘይብልና ኮይንና ከይንርከብ ጎይታ፣ ሎሚ ምለሰና። እዛ ዕድል ሂብካና ኣለኻ እሞ ጎይታ፣ መምለሲትና ትኹን ጎይታ። ሃሌሉያ። ኢየሱስ፣ ንስኻ ህያው ኢኻ። ኩሉ ወዲእኻልና ኢኻ ንስኻ ጎይታ። ኣባና እዩ ደሎ እቲ ጸገም እግዚኣብሔር፣ ኣብ ፍቓድና እዩ ደሎ ጎይታ። ሽግር ኣብ ህይወትና እዩ ዘሎ። በርስኻስ ኩሉ ጌርካልና ኢኻ። ኣብ መስቀል ወዲእኻልና ኢኻ ጎይታ። ንሕና ግን ንዑ ኣሚና፣ ኣሚንና ጎይታ፣ ብምሉእ ልብና፣ ብምሉእ ሓይልና ምጓዓዝ ኣቢና ጎይታ። ሎሚ ግን ከም ቃልካ ክንከውን እግዚኣብሔር፣ ሓይልኻ ዕጥቀና ጎይታ። ቀስቅሰና እግዚኣብሔር፣ ጽምኣትና ወስኽ እግዚኣብሔር። ትኽእል ኢኻ ንስኻ ጎይታ። ኢየሱስ፣ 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 እቲ ነቦታትና ዝቐየርካዮም እግዚኣብሔር፣ ዝለወጥካዮም ጎይታ፣ ንዓና እውን ከምኡ ክትልውጠና። ጳውሎስ ዝለወጥካ ኣምላኽ፣ ንዓና እውን ክትልውጥ ጎይታ ንጽሊ እግዚኣብሔር። ኩሉ ናይ ከንቱነት ከንቱ እዩ ዝበሉ ቅዱሳንካ እግዚኣብሔር፣ ናይ እምነት ኣቦታት እግዚኣብሔር፣ ካብኦም ክንመሃር እግዚኣብሔር፣ ካብ ህይወቶም ክንመሃር እግዚኣብሔር፣ ንስኻ ካብ ኩሉ ትበልጽ ምዃንካ ክንፈልጥ እግዚኣብሔር፣ መዓልታዊ ብኣኻ ክንሓስብ ጎይታ ክትረድኣና ንጽሊ ኣለና። ፍለየልካ ጎይታ፣ ንዕላማኻ እግዚኣብሔር፣ ንመንግስትኻ ክንፍለ እግዚኣብሔር፣ መፈለጥታ ግበረልና እግዚኣብሔር። ትኽእል ኢኻ ንስኻ እግዚኣብሔር ኣቦ። ሃሌሉያ። ትኽእል ኢኻ የሱስ። ማኻ ዝበለ ኣምላኽ የለን ጎይታ። You can do it, Jesus. ኢየሱስ፣ ኣብ ህይወትና ብሒደት ርኢናካ ኢና እግዚኣብሔር። ሃሌሉያ። ካብ ኩሉ ትበልጽ ምዃንካ እውን ፈሊጥና ኢና እግዚኣብሔር። እግዚኣብሔር ኣቦ፣ ንድሕሪት ዝጎሰና ዘበለ እግዚኣብሔር ብስም የሱስ ዝተቖርጸ ይኹን። ሃሌሉያ። ካብ ህይወትና ይተኣለ እግዚኣብሔር። ሃሌሉያ። ብስም ጎይታናን መድሓኒናን ኢየሱስ ንጽሊ ኣለና ጎይታ። ሃሌሉያ። ህይወትና ኣብ ቅድሜኻ ነቕርባ ኣለና እግዚኣብሔር። ንስኻ ክትሰርሐና እግዚኣብሔር። ህይወትና ናብ ሰራሒኣ እግዚኣብሔር ንመልሳ ኣለና ናባኻ ጎይታ። ሃሌሉያ። ከም ድላይካ ጌርካ ክትሰርሐና እግዚኣብሔር። ፍቓድና ንህበካ እግዚኣብሔር። ፍቓድካ ኣብ ህይወትና ክፍጸም እግዚኣብሔር። እሱ እዩ ድሌትና እግዚኣብሔር ኣቦ። ሃሌሉያ። ርድኣና፣ ተቖጻጸረና ጎይታ፣ ምርሓና ጎይታ። በይንና ክንከውን ኣይትሕደገና ጎይታ። ሃሌሉያ። ሃሌሉያ። ተመስገን፣ ተመስገን፣ ተመስገን። ተመስገን፣ ተመስገን፣ ተመስገን። ተመስገን፣ ተመስገን፣ ተመስገን። ተመስገን፣ ተመስገን፣ ተመስገን። ሃሌሉያ። በታ ፍጽምቲ ፍቕርኻ ዘፍቀርካና ጎይታ ነመስግነካ ኣለና። ኣምላኽ ክንስኻ እግዚኣብሔር ንዓና ደሊኻ ኣብዚ ምድሪ መጺኻ ጎይታ። ህይወትካ ስሌና ኣሕሊፍካያ እግዚኣብሔር። ንዓና በቲ ክቡር ደምካ ገዚእኻና ኢኻ እሞ ነመስግነካ ኣለና። ዝኸበረ ነገር ሂብካና ኢኻ እሞ ጎይታ ተመስገን። ነቲ ክቡር ህያብካ እግዚኣብሔር ኣቦ ነመስግነካ ኣለና። ንባርኸካ ኣለና እግዚኣብሔር። ቅዱስ ኢኻ ንስኻ እግዚኣብሔር። ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ ኢልካና እግዚኣብሔር። ቅዱሳት ክንኮነልካ እግዚኣብሔር፣ ብቅድስና ክንመላለስ ኣብ ቅድሜኻ እግዚኣብሔር፣ ብትሕትና እግዚኣብሔር ኣቦ ክንመላለስ ኣብ ቅድሜኻ ሕጂ እውን ክትረድኣና ንጽሊ ኣለና። ተመስገን። ንስኻ ግን ቅዱስ ኢኻ እግዚኣብሔር። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። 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 ብቅድስናኻ ንሕበን ጎይታ፣ ብህይወትካ ንሕበን እግዚኣብሔር። የሱስ ብኣኻ ንሕበን ኣለና ጎይታ። ኩሉ ኾይንካልና ንዓና እግዚኣብሔር ኣቦ ተመስገን። ካብ ጽድቅኻ ተማቐልቲ ኾይንና እግዚኣብሔር። ተመስገን የሱስ፣ ተመስገን ጎይታ። እግዚኣብሔር ኣቦ ሃሌሉያ። ተመስገን፣ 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 ተመስገን። ተባረኽ የሱስ። ልዕል በል የሱስ። ልዕል በል ጎይታ። ሃሌሉያ። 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 ብምሉእ ልበይ ክስዕበካ ጎይታ፣ ብምሉእ ሓይለይ ክስዕበካ የሱስ፣ ብኹልንትናይ ብምሉእ ነብሰይ ክስዕበካ የሱስ፣ ብኹልንትናይ ክስዕበካ የሱስ፣ ክኣምነካ ከፍቅረካ ጎይታ፣ እግዚኣብሔር ኣቦ፣ በዚ ምሸት እዚ ስለ ትረድኣኒ የመስግነካ ኣለኹ። እባርኸካ ኣለኹ የሱስ። እውከል ኣለኹ ባኻ የሱስ። ካልእ ዝውከሎ የብለይን የሱስ። ንስኻ ኢኻ ትውክልተይ ሕጂ እውን ጎይታ። ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ ኣሰይ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ ኣሰይ። እውከለካ ኣለኹ ኢየሱስ፣ እውከለካ፣ እውከለካ ኣለኹ፣ እውከለካ። ኣንጊሁ ልበይ እውከለካ፣ መኽፈቲ ኣፈይ እውድሰካ። ኣንጊሁ ልበይ እውከለካ፣ መኽፈቲ ኣፈይ እውድሰካ፣ ብኹሉ እንትናይ እውከለካ፣ ብምሉእ ልበይ እውከለካ። ብዘይ ገለ ተረፍ እውከለካ፣ እውከለካ፣ እውከለካ። ኣይተሕፍርን ንዝውከሉኻ፣ እውከለካ፣ እውከለካ። ትማሊ ተወኪለካ፣ ኣየሕፈርካንን፣ ኣየሕፈርካንን፣ ኣየሕፈርካንን። ሎሚ እውን እውከለካ፣ ኣይተሕፍርን፣ ኣይተሕፍርን፣ ኣይተሕፍርን። ንውከለካ፣ እምንቶይ ንስኻ ኢኻ። ልበይ ኣውዲቐያ እውከለካ፣ ልበይ ኣውዲቐያ እውከለካ፣ እውከለካ፣ እውከለካ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ ኢየሱስ፣ እውከለካ፣ እውከለካ ኣለኹ፣ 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 እውከለካ። እዛ ጸልማት ትሕለፍ ከም ዝሓለፋ፣ ከም ዝሓለፋ ኢለ ተወራሪደ፣ ኣሚነ ክእለትካ፣ ኣሚነ ክእለትካ። እዛ ጸልማት ትሕለፍ ከም ዝሓለፋ፣ ከም ዝሓለፋ ኢለ ተወራሪደ፣ ኣሚነ ክእለትካ፣ ኣሚነ ክእለትካ። ኣየሕፈርካኒ ጸዊዐ ንስምካ፣ ኣየሕፈርካኒ ደበኽ ኢልካለይ ኢኻ፣ ኣየሕፈርካንን ጸዊዐ ንዓኻ፣ ኣየሕፈርካንን ደበኽ ኢልካለይ ኢኻ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ። እውከለካ ኣለኹ፣ እውከለካ፣ እውክለካ ኣለኹ፣ እውክለካ፣ እውክለካ ኣለኹ ኢየሱስ፣ እውክለካ፣ እውክለካ ኣለኹ፣ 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 እውክለካ፣ እውክለካ ኣለኹ ኢየሱስ፣ እውክለካ፣ እውክለካ ኣለኹ፣ እውክለካ። ሃሌሉያ፣ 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 ሃሌሉያ። ጎይታ ተመስገን። ሕጂ እውን ናባኻ ኢና ንውከል ጎይታ። ሃሌሉያ። ትውክልትና ንስኻ ኢኻ። እሙን ኣምላኽና ንስኻ ኢኻ የሱስ። ሃሌሉያ። ትማሊ ተወኪልናካ ኣየሕፈርካናን። ሕጂ እውን ንዓኻ ንውከል ጎይታ። ስለ ዝተወከልካና፣ ስለ ዝተወከልና ኣባኻ እውን እግዚኣብሔር ህይወትና ምሳኻ ኣላ ጎይታ። እሞ ነመስግነካ ኣለና እግዚኣብሔር ኣቦ። ሃሌሉያ። ትውክልትና ስለ ዝኾንካ፣ መጸግዒና ስለ ዝኾንካ፣ ሓብሓቢና ስለ ዝኾንካ ጎይታ ነመስግነካ ኣለና። ትውክልትና ንስኻ ኢኻ የሱስ። ኩሉ ጸልማት ብኣኻ እዩ ዝሓልፍ እግዚኣብሔር። ኩሉ ኸቢድ ዘበለ ብኣኻ እዩ ዝሓልፍ እግዚኣብሔር። ብኣኻ ሓሊፉ ሕጂ እውን ብኣኻ እዩ ዝሓልፍ የሱስ። ሙሉእ ልብና፣ ሙሉእ ሓይልና፣ ሙሉእ ሓሳብና፣ ኩሉ ኣእምሮና እግዚኣብሔር፣ ኩሉ ነፍስና ንዓኻ ነምልኽ የሱስ። ንስኻ ተመለኽ የሱስ። ኣብ ህይወትና ንስኻ ክበር የሱስ። ንስኻ ንገስ የሱስ። ጎይታ ንህይወትና ተጠቐመላ ሕጂ እውን ጎይታ። ሕጂ እውን ተጠቐመላ ንህይወትና እግዚኣብሔር። ንስኻ በይንኻ ክበረላ። ኣሜን፣ ኣሜን። ሃሌሉያ። ጎይታ ሕጂ ድማ ንጽሊ ኣለና እግዚኣብሔር። ሃሌሉያ። ብቓልካ ክትመጽኣና እግዚኣብሔር። ሃሌሉያ። እቲ ህያው ዝኾንካ ቃልካ፣ ዝኾነ ቃልካ እግዚኣብሔር ኣቦ። ሃሌሉያ። ብሓይሊ ክመጽኣና ንጽሊ ኣለና እግዚኣብሔር። ከከም ዘድልየና ክምግበና ቃልካ እግዚኣብሔር ኣቦ። ጎይታ ሃሌሉያ፣ ክልውጠና ክሰርሓና እግዚኣብሔር። ንዓኻ ምቹኣት ገይሩ ከዳልወና እግዚኣብሔር ኣቦ። ቃልካ ሕጂ እውን ብጽምኣት ንጸባበዮ። ጎይታ ስለ ኩሉ ነገር ንስኻ ክበር። Jesus name ኣሜን። ሃሌሉያ፣ እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዘለኣለማውነቱን ክብሩን ንዘለኣለም ይነብር። እቲ ዘለኣለማዊ ዝኾነ ጸግኡን መንፈሱን ኩሉ ሻዕ ካብኡ ይወርድ። ስለዚ ስሙ ይኽበር፣ እግዚኣብሔር ይመስገን። እንደገና ሎም ምሸት እግዚኣብሔር ዕድል ስለ ዝሃበና፣ እንደገና ዕድል ስለ ዝወሰኸልና እግዚኣብሔር ይመስገን። ሎሚ እውን ቃሉ መንፈስ ቅዱስ ኣብ ማእኸልና ብምልኣት ክግለጽ ክንጽሊ ኢና። ቅዱስ እግዚኣብሔር ኣምላኽ፣ ዝመስለካ የለን፣ ዝወዳደረካ የለን። ንስኻ ዘለዓለማውን ጻድቕን ዝኾንካ ኣምላኽ ኢኻ እሞ ክብሪ ንህበካ ኣለና። እቲ ዘለዓለማውን ህያውን ዝኾነ መንፈስካ ኣብ ማእኸልና ብምልኣት ይፍሰስ። ቃልካ ህያው እዩ። እቲ ዘለዓለማዊ ተስፋ ኣብ ልብና ዘቐመጠ መንፈስ ቅዱስ፣ ንዘለዓለም ክብርን ጸጋን ዝጸውዓና ጎይታና መድሕና ኢየሱስ ክርስቶስ፣ መንፈስካን ብሓይልኻን ብምልኣት ክትግለጽ ንጽሊ ኣለና። ናይ ቃልካ ብርሃን ኣብ ማእኸልና ይገለጽ። ቃልካ ህይወት ዝህብ ቃል እዩ። ቃልካ ጥበብ ይህብ እዩ። ቃልካ ምስትውዓል ይህብ እዩ። ቃልካ ቅዱስ እግዚኣብሔር ዘለዓለማውን ክቡር እዩ እሞ፣ እዚ ህያው ቃልካ ካብ ዘለዓለም ንዘለዓለም መንፈስ ክትገልጸልና ንጽሊ ኣለና። እዚ ምሸት እዚ ንዓኻ ሓሊፍና ንህበካ ኣለና። ክብርን ምስጋናን ውዳሰን ኣምልኾን ንዓኻ ይኹን። ኣሜን። ኣብቲ ዝሓለፈ ዝረኣናዮ ቀዳማይ ጢሞቴዎስ መልእኽቲ ሃዋርያ ጳውሎስ ንጢሞቴዎስ ዝጸሓፈሉ ክፍሊ ርኢና ኢና። ካብቲ ዝረኣናዮ ጳውሎስ መሰረታዊ ነገር ዝተዛረቦ እንታይ እዩ? ካብ ናይ ሓሶት ትምህርቲ ምጥንቃቕ እዩ። ኣበርቲዑ ንጢሞቴዎስ ስፔሲፊክ ብዝኾነ መገዲ እንታይ ከም ዝተዛረቦ ኣብቲ ዝሓለፈ ርኢና ኢና። ሃዋርያ ጳውሎስ ኣብታ ናይ ኤፌሶን ቤተ ክርስቲያን ተሲኡ ዝነበረ ናይ ሓሶት ትምህርቲ ብኸመይ ክከላኸሉ ከም ዘለዎ ኣጥቢቑ ንጢሞቴዎስ ይምዕዶ ነይሩ። እንደገና ጢሞቴዎስ በቲ ዝተነገረሉ ናይ ትንቢት ቃል እግዚኣብሔር በቲ ዝሃቦ ጸጋን መንፈስን ብኡ ገይሩ ድማ ንቕድሚት ንኽኸይድ የተባብዖ ነይሩ። ጳውሎስ ካልኣይ ዝገበሮ ካብ ቁጽሪ 12 እንታይ እዩ? ንእግዚኣብሔር ዘቕረቦ ምስጋና ንርኢ። እግዚኣብሔር ከመይ ከም ዝጸውዖ፣ እንታይ ዓይነት ሰብ ከም ዝነበረ፣ ደሓር ድማ እግዚኣብሔር እንታይ ዓይነት ምሕረትን ጸጋን ናብ ልዕሊኡ ከም ዘፍሰሰሉ ደጊሙ ደጋጊሙ ይነግረና። ካብቲ ዝተዛረቦ ሕልፍ ሕልፍ ኢለ ከንብቦ እየ። ምዕራፍ 1 ቁጽሪ 5 ከምዚ ይብሎ፣ ናይዚ ትእዛዝ ዕላማ ግና እታ ካብ ንጹህ ልቢ፣ ካብ ጽርይቲ ሕልና፣ ካብ ሓቀኛ እምነት እትርከብ ፍቕሪ እያ ይብሎ። እንደገና ኣብ ቁጽሪ 11 ምዕራፍ 1፣ እዚ ትምህርቲ እዚ ናይቲ ኣነ ከበስሮ ሕድሪ ዝተዋህበኒ ኣብቲ ናይቲ ብሩኽ ኣምላኽ ዝኾነ ክቡር ወንጌል እዩ ዝርከብ ይብል። ኣብቲ ላዕሊ ዘሎ ትምህርቲ ማለት እዩ። ቁጽሪ 18 ድማ፣ ጢሞቴዎስ ወደይ፣ ኣብቲ ዝተነገረልካ ናይ ትንቢት ቃላት ተመስረት። እዚ ትእዛዛት እዚ የማዕቑበካ ኣለኹ። ነቲ ዝተነገረካ ቃል ኣጽኒዕኻ ሓዞ፣ ተቢዕኻ እውን ተዋጋእ። እምነትን ንጹሕ ሕልናን ሓዝ። ገሊኦም ሰባት ንሕልንኦም ብዘይምእዛዝ ንእምነቶም ከምታ ብማዕበል ትጠፍእ መርከብ ኣጥፊኦማ እዮም እንዳበለ ብዛዕባ ሕልና ደጊሙ ደጋጊሙ እንደገና በቲ ዝተነገረሉ ናይ ትንቢት ቃል እግዚኣብሔር ኣምላኽ ዝነገሮ ቃል ኣብኡ ድማ ተቢዑ ንኽተግህ ደጋጊሙ ይምዕዶ ማለት እዩ። ሎም ምሸት እንደገና ምዕራፍ 2 ዘሎ ክፍሊ ኢና ንርኢ። ምዕራፍ 2 ዘሎ ክፍሊ ብዛዕባ ስርዓተ ኣምልኾ እዩ ሃዋርያ ጳውሎስ ሕጂ እውን ዝጽሕፍ ዘሎ። ሃዋርያ ጳውሎስ ኣብቲ ምዕራፍ 2 እንሪኦ እንታይ እዩ? ምስቲ ናቱ ጻውዒት ዝተተሓሓዘ ጸሎት እዩ። እቲ ጸሎት እቲ እንደገና ንእግዚኣብሔር ባህ ዘብሎስ እንታይ ከም ዝኾነ ከርእዮም እዩ ዝፍትን። እዚ ማለት እንታይ ማለት እዩ? እቲ ምዕራፍ 1 ኣብ ማሕበር ኣምላኽ ዝነበረ ነገራት ከመይ ገይሩ በዲሁ ከም ዝኸይድ፣ ከም ዝሓልፍ ክነግሮ ከሎ፣ ኣብቲ ምዕራፍ 2 ድማ ብዛዕባ ኣህዛብ ወይ ኣብ ደገ ዘለዉ ሰባት፣ ማለት ብናይ ክርስቶስ ወንጌል ዘይኣመኑ፣ ከመይ ክጽለየሎም ከም ዘለዎ፣ እዚ ድማ ኣብ ቅድሚ ኣምላኽ ኣምልኾ ከም ዝኾነ፣ ሓደ ናይ ኣምልኾ ክፍሊ ከም ዝኾነ ጸሎት ምግባር፣ ንኣህዛብ ጸሎት ምግባር ናይ ኣምልኾ ክፍሊ እዩ። እግዚኣብሔር ድማ ባህ ዘብሎ ነገር ከም ዝኾነ ሃዋርያ ጳውሎስ ኣብ ምዕራፍ 2 ንጢሞቴዎስ ክነግሮ ንርኢ። ከምዚ ይብል ካብ ቁጽሪ 1፣ እምበኣር ቅድሚ ኩሉ ምህለላ፣ ጸሎት፣ ምምላድ፣ ምስጋና ምእንቲ ኩሉ ሰብ ክግበር እምዕድ ኣለኹ። ብመንፈሳውነት፣ ብኽብርን ህዱእን ሰላማውን ዝኾነ ህይወትን ምእንቲ ክንነብር ከኣ፣ ምእንቲ ኩሎም ነገስታት፣ ሰበ ስልጣን ጸሎት ይገበር። እዚ ኣብ ቅድሚ እቲ መድሓኒና ዝኾነ ኣምላኽ ሰናይን ዘሐጉስን እዩ። ንሱ ኩሉ ሰብ ክድሕንን ናብ ፍልጠት ሓቂ ክመጽእ እዩ ዝፈቱ። ሃዋርያ ጳውሎስ ንጢሞቴዎስ ዘርእዮ ዘሎ ሓደ ነገር እዩ። ንኹሉ ሰብ ጸሎት ከም ዘድሊ፣ ሰብ ዘበለ ብምሉኡስ ጸሎት የድልዮ እዩ። ቀዳማይ፣ ሰብ ዘበለ ብምሉኡ፣ ንኣማኒ ይኹን ዘይኣማኒ ይኹን፣ ንኹሉ ሰብ ጸሎት የድልዮ እዩ። እዚ ጸሎት ድማ ብሰለስተ የቐምጦ። ምህለላ ይብሎ፣ ምምላድ፣ ምስጋና። እዚ ሰለስቲኡ፣ ብዚ ሰለስቲኡ ወገን ንሰባት ጸሎት ከም ዘድሊ ደጊሙ ደጋጊሙ ይነግሮ ማለት እዩ። እዚ ማለት እንታይ ማለት እዩ? ንሰብ ኩሉ፣ ንኣመንቲ ኩሉ ጸሎት የድልዮም እዩ። ዋላ ነታ ማሕበር ክጸልየላ ኣለዎ። ንምንታይ? ናይ ኤፌሶን ቤተ ክርስቲያን ኣብ ምንታይ ነይራ? ኣብ ምንታይ ኩነታት ኣላ? ኣብቲ ሽዑ እዋን ዝነበረቶ ኣብ ማእኸላ ብዙሕ ነገር ስለ ዝነበረ ጸሎት የድልዩ። ንሰብ ኩሉ ማለት ንኣመንቲ ኩሉ ኣብቲ ውሽጢ ንዘለዉ፣ ኣብታ ማሕበር፣ ኣብታ ትሕቲ ማሕበር፣ ኣብታ ጽላል ማሕበር ዘለዉ ንኣታቶም ኩሎም ጸሎት የድልዮም እዩ። እቲ ካልኣይ ብዛዕባ መንፈሳውነት ብኽብርን ህዱእን ሰላማውን ዝኾነ ህይወትን ምእንቲ ክንነብር ከኣ ምእንቲ ኩሎም ነገስታት፣ ሰበ ስልጣን ጸሎት ይገበር ይብሎ። ህዱእ ህይወት ክህልወና፣ ህዱእ ዝኾነ መንፈሳዊ ህይወት ክህልወና ማለት እዩ። እንታይ ማለት እዩ? መንፈሳውነት ብኽብርን ህዱእን ሰላማውን ዝኾነ ህይወት ምእንቲ ክንነብር፣ ህድኣት ዘለዎ ከኣ ምእንቲ ኩሎም ነገስታት፣ ሰበ ስልጣን ጸሎት ይገበር ይብሎ። እዚ እንታይ ማለት እዩ? ህድኣት ዘለዎ ህይወት ምእንቲ ክነብሩ፣ ሰላም ዘለዎ ህይወት ምእንቲ ክነብሩ፣ ንኹሎም ነገስታትን ሰበ ስልጣንን ድማ ጸሎት ይገበረሎም፣ ጸሎት ግበር እዩ ዝብሎ። መልእኽቲ እዩ ዘመሓላልፍ ዘሎ። እዚ መልእኽቲ ንጢሞቴዎስ ጥራይ ኣይኮነን። ኣብ ምዕራፍ 3 መራሕቲ ቤተ ክርስቲያንም ነይሮም፣ ዲያቆናት ኣለዉ። ንዚኣቶም እውን እዩ እዚ መጽሓፍ ቅዱሳዊ ኣስተምህሮ ማለት እዩ። ንጢሞቴዎስ ጥራይ ኣይኮነን እዚ ምኽሪ። ናይ ቤተ ክርስቲያን መራሕቲ ነይሮም ማለት ሽማግሌታት ነይሮም። ናይ ቤተ ክርስቲያን ሽማግሌታት፣ ኣገልገልቲ ኣለዉ፣ ዲያቆናት ኣለዉ። ዋላ ንዓታቶም እዩ እቲ መልእኽቲ። ግን ስፔሲፊክ ንጢሞቴዎስ ይነግሮ ኣሎ። እንታይ ማለት እዩ? ህድኡን ሰላማውን ዝኾነ ህይወት ምእንቲ ክንነብር ከኣ፣ ምእንቲ ኩሎም ነገስታት ሰበ ስልጣን ጸሎት ይገበር። ንኽንነብር እዩ ዝብል። ሃዋርያ ጳውሎስ ህዱእን ሰላማውን ዝኾነ መንፈሳዊ ህይወት ምእንቲ ክንነብር፣ ንኹሎም፣ ንነገስታት ጥራይ ዘይኮነስ፣ ንሰበ ስልጣን፣ ንቶም ነጋውስ ጥራይ ዘይኮነስ፣ ኣብ ትሕቲኦም ዘለዉ ሚኒስትርስ፣ ንቶም ማጅስትሬት፣ ንዓታቶም ጸሎት ይገበረሎም። ንቶም ገቨርነር፣ ንቶም ገዛእቲ፣ ንቶም ኣመሓደርቲ፣ ንዓታቶም ኩሎም ጸሎት ይገበረሎም። ጳውሎስ ነዚ መልእኽቲ እዚ ክጽሕፍ ከሎ ብምኽንያት እዩ ጽሒፉ። ብዘይ ምኽንያት ኣይኮነን። እቲ ምኽንያቱ እንታይ እዩ ኢልና ተሪኢና፣ ኣብ ካልኣይ ጢሞቴዎስ ክንከይድ ከለና፣ ሃዋርያ ጳውሎስ ኣብቲ መወዳእታታት እንታይ ዓይነት ነገር ከም ዘጓነፎ ንርኢ ኢና። ሃዋርያ ጳውሎስ ኣነ ከም መስዋእቲ ከም ዝስዋእ እንዳበለ ክዛረብ ንሪኦ ኢና። ሃዋርያ ጳውሎስ ብዝተፈላለየ መገድታት ብሰንኪ ወንጌል ማለት እዩ፣ ካልእ ነገር ኣይኮነን። ወንጀል ኣይገበረን፣ ግን ብዛዕባ ወንጌል እዩ። ብዛዕባ ወንጌል ብዙሕ ነገር ይበጽሖም ስለ ዝነበረ፣ ብዛዕባ ክርስቶስ ኣመንቲ ብዙሕ ነገር ይበጽሖም ነይሩ። ካብ ነገስታት ይመጾም ነይሩ፣ ካብ ሮም ነገስታት። እንደገና እቶም ነገስታት በብኸተምኡ ዝሾምዎም ሰበ ስልጣናት ዝመጽኦም መግፋዕቲ ነይሩ፣ ይግፍዑ ነይሮም። ስለዚ ካብ ከተማ ናብ ከተማ ይስደዱ ነይሮም። ህዱእ ዝኾነ ህይወት ኣይነበሮምን፣ ወይ ህዱእ ዝኾነ ናብራ ኣይነበሮምን። ብዝተፈላለየ መገዲ ካብታ ሓንቲ ከተማ ናብታ ሓንቲ ከተማ፣ ካብታ ሓንቲ ዓዲ ናብታ ሓንቲ ዓዲ እንዳኸዱ ይነብሩ ነይሮም። እዚ ማለት እንታይ ማለት እዩ? ኣብ ህይወቶም ብዛዕባ እምነቶም ብክርስቶስ ስለ ዝኣመኑ ዝመጾም መከራ፣ ካብቶም ነገስታት፣ ካብቶም ሰበ ስልጣን መከራ ስለ ዝመጾም፣ ንዚኣቶም ድማ ጸልዩሎም ኢሉ እዩ መልእኽቲ ዝህብ። መን? ጳውሎስ። ኣብ ግብረ ሃዋርያት ርኢና ተኾይንና፣ ሄሮድስ እንታይ ከም ዝገበረ ርኢና ኢና። ንያዕቆብ ከመይ ገይሩ ክሳዱ ከም ዘቑረጾ ርኢና ኢና። ንጴጥሮስ ከመይ ከም ዝደገሞ፣ ኣብ ማእሰርቲ ከም ዘእተዎን ኣብ መሓየር ከም ዝወደቐን ርኢና ኢና። እግዚኣብሔር ግን ብተኣምራት ካብቲ ተኣሲርዎ ዝነበረ ቤት ማእሰርቲ ከውፅኦ ንርኢ። ለይቲ መልኣኹ ሰዲዱ ከውፅኦ መጽሓፍ ቅዱስ ይነግረና። ኣብ ምዕራፍ 8 ግብረ ሃዋርያ ከመይ እስጢፋኖስ ከም ዝተቐተለ ርኢና ኢና። ብግፍዒ ከመይ ይጭፍጨፉ ከም ዝነበሩ። ሃዋርያ ጳውሎስ ናይዚ እከይ ግብሪ ተኻፋላይ እዩ ነይሩ። ኣብ መጀመርያ ምስክርነት ካብ ኣፉ ዝሃቦ፣ እስጢፋኖስ ክቕተል ከሎ ተሓባቢሩ፣ ተሓባባሪ ከም ዝነበረ ተዛሪቡ እዩ። ስለዚ ኣብ ኣመንቲ ወይም ኣብቶም ናይ ወንጌል ኣመንቲ ዝበጽሖም ዝነበረ ሓሳረ መከራ እዚ ዘይበሃል እዩ። እዚ ሓሳረ መከራ ዝወረዶም ንምንታይ እዩ ተይልና፣ ብክርስቶስ ስለ ዝኣመኑ እዩ። ኢየሱስ ክርስቶስ ናይ ነገስታት ንጉስ፣ ናይ ጎይቶት ጎይታ ምዃኑ ስለ ዝተኣመኑን ስለ ዝመስከሩን እዩ። ካልእ ዝገበርዎ ኣመር ኣይነበረን። ኮይኑ ግን እዚ ኩሉ ኣደራዕ ኣብ ልዕሊኦም እንዳወረደ፣ ሃዋርያ ጳውሎስ ንኽፉእ ነገር ብሰናይ ክስዕርዎ፣ ንኽፉእ ነገር ሰናይ ክምልሱሉ ናብ ምድሓን ንኽመጹ ክጽልዩሎም ንበዓል ጢሞቴዎስን እቶም ማሕበር ሽማግለን ነቶም ዲያቆናትን እዚ መልእኽቲ እዚ ሰዲዱ። ማለት እዚ ቀሊል ነገር ድዩ? እንዳ ተቐተሉ፣ ስደት እንዳበጽሖም፣ ንገፋዒኦም ክጽልዩ ቀሊል ነገር ድዩ? ኣብ ውሽጦምስ እንታይ ዓይነት ነገር ይፍጠር? ኣብ ልቦምስ እንታይ ዓይነት ነገር ይፍጠር? ከም ሰብ መጠን ስምዒት ኣለዎም። ከም ሰብ መጠን ይሓዝኑ እዮም። ከም ሰብ መጠን ይጎሳቆሉ እዮም። ከም ሰብ መጠን መከራ የሕልሎም እዩ። ግን ኣብ ክርስቶስ ዝነበሮም እምንቶ ጽኑዕ እዩ። ስለዚ ሃዋርያ ጳውሎስ ብህድኣት ህዱእን ሰላማውን ዝኾነ ህይወት ምእንቲ ክንነብር ከኣ ምእንቲ ኩሎም ነገስታትን ሰበ ስልጣንን ጸሎት ግበሩ። ናይ ጳውሎስ ናይ ጸሎት ኣርእስቲ እዚ እዩ። የተሓሳስቦ ነይሩ። ህድኣት፣ እቶም ኣመንቲ ህድኣት ክረኽቡ፣ ሰላም ክረኽቡ፣ መንፈሳዊ ህይወቶም ዝተረጋግአ ክኸውን፣ እዚ ናቱ ኣብ ልቡ ዝተቐመጠ ድሌት እዩ። ስለዚ እዚ ነገር ክኸውን ተኾይኑ፣ ንቶም ነገስታት ጸልዩሎም፣ ንቶም ሰበ ስልጣን ጸልዩሎም። ንምንታይ? ናብ ፍልጠት ሓቂ ንኽመጹ። እቲ ሜን ጎል እሱ እዩ፣ ካልእ ነገር የብሉን። እንታይ ኢሉ? ጸሎት ይገበር፣ መንፈሳውነት ብኽብርን ህዱእን ሰላማውን ዝኾነ ህይወት ምእንቲ ክንነብር ከኣ ምእንቲ ኩሎም ነገስታት ሰበ ስልጣን ጸሎት ይገበር። ማለት ህዱእ ህይወት ክነብሩ እዮም ዝደልዩ። እቶም ነገስታትን እቶም ሰበ ስልጣንን ይህውኽዎም ነይሮም። ሃዲኦም ምእንቲ ኸይነብሩ፣ ብሰላም ምእንቲ ኸይነብሩ ይህውኽዎም ስለ ዝነበሩ፣ የሳድድዎም ስለ ዝነበሩ፣ ብህድኣት ምእንቲ ክንነብር ሃዲኦም ናይ ምንባር ድሌት ሃረርታ ኣብ ልቡ ከም ዝነበሮ ንርኢ። ስለዚ እቲ ዘሎ ኣማራጺ ናብ ኣምላኽ ምጽላይ እዩ ኢሉ ሃዋርያ ጳውሎስ ደምዲሙ። ሰይፍ ኣየልዓለን ወይም ሰውራ ኣየበጋገሰን ወይ ዲሞክራሲያዊ ፓርቲ ኣየጣየሸን። ናብቲ ኩሉ ዝኽእል ኣምላኽ ጸልዩ ኢሉ ንታ ማሕበር ሽማግለታትን ንቶም ዲያቆንን ንጢሞቴዎስን ይመኽሮ። መን? ሃዋርያ ጳውሎስ። እንታይ ይብሎ? እዚ ኢልዎ፣ ቁጽሪ 3፣ ኣብ ቅድሚ እቲ መድሓኒና ዝኾነ ኣምላኽ ሰናይን ዘሐጉስን እዩ። እዚ ጸሎት እዚ ንበዓል ኔሮ ምጽላይ፣ ነቶም ማጅስትሬት ምጽላይ፣ ነቶም ከንቲባታት ምጽላይ፣ ኣብ ቅድሚ ኣምላኽ ቅቡል እዩ፣ ንኣምላኽ ድማ ዘሐጉስ እዩ። እወ፣ እዚ ኣብ ቅድሚ እቲ መድሓኒና ዝኾነ ኣምላኽ ሰናይን ዘሐጉስን እዩ። ሰናይን ዘሐጉስን ነገር እዩ። እግዚኣብሔር ወይ እቲ መድሕንና ክርስቶስ ዘሐጉሶ ከምዚ ዓይነት ግብረ መልሲ ክወሃብ ከሎ እዩ። ከምዚ ዓይነት ግብረ መልሲ፣ ብጸሎት ዝኾነ ግብረ መልሲ ክወሃብ ከሎ፣ እቲ መድሓኒና ዝኾነ ኣምላኽ ኣብ ቅድሚኡ ዘሐጉስ ተግባር እዩ። ኣብ ቅድሚኡ ንኽፉእ ብኽፉእ ምስዓር ዘይኮነስ፣ ንኽፉእ ብሰናይ ምስዓር ኣብ ቅድሚ ኣምላኽ ተቐባልነት ዘለዎ ጸሎት እዚ እዩ። እወ፣ ንሱ ኩሉ ሰብ ክድሕንን ናብ ፍልጠት ሓቂ ክመጽእን እዩ ዝፈቱ። ንሱ ኢሉ መን? ንሱ ክርስቶስ። ኩሉ ሰብ ክድሕን። መን ንሱ? ንሱ ክርስቶስ። ኩሉ ሰብ ክድሕን ናብ ፍልጠት ሓቂ ክመጽእ እዩ ዝፈቱ። ማንም ሰብ ክጠፍእ እግዚኣብሔር ኣይደልን እዩ። ስለዚ እዚ ጸሎት እዚ ኣብ ቅድሚ ኣምላኽ ተቐባልነት ዘለዎ ጸሎት እዩ። እወ፣ ንኔሮ፣ ነቲ ዝቐትሎም፣ ነቲ ዘሳድዶም ኔሮ ምጽላይ ኣብ ቅድሚ ኣምላኽ ቅቡል እዩ። ነቲ ጣዖት ዘምልኽ ኔሮ ምጽላይ ኣብ ቅድሚ ኣምላኽ ቅቡል እዩ። ናብ ፍልጠት ሓቂ ምእንቲ ክመጹ ነቶም ነገስታትን ሰበ ስልጣንን ጸሎት ይገበር። ናብ ፍልጠት ሓቂ ምእንቲ ክመጹ ጸልዩሎም። ጸልዩ። እዚ ኣብ ቅድሚ ኣምላኽ ዘሐጉስ እዩ። ሓጎስ ዝህብ እዩ። መጽሓፍ ቅዱሳዊ ሓቅታት ይመርር እዩ። ዝመረረ እዩ። ዝመረረ ሓቂ እዩ። ግን ፈውሲ ኣለዎ። ስምዒት ይፈውስ፣ ሕልና ይፈውስ፣ ልቢ ይፍውስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ኩሉ ሰብ ክድሕንን ናብ ፍልጠት ሓቂ ከምጽእን እዩ ዝፈቱ። ኣምላኽ ሓደ እዩ። እቲ ኣብ መንጎ ኣምላኽን ሰብን ዘሎ መተዓረቂ ድማ ሓደ እዩ። ንሱ ኸኣ እቲ ሰብ ዝኾነ ክርስቶስ ኢየሱስ እዩ። ንሱ ኣብ ክንዲ ኩሉ ሰብ ገዛ ርእሱ በጃ ኣሕሊፉ ሃበ። እዚ ኸኣ ግዚኡ ምስ በጽሐ ኣምላኽ ኩሉ ክድሕንን ከም ዝደሊ ምስክር እዩ። እቲ ጐይታና መድሕንና ኢየሱስ ክርስቶስ በጃ ዝሓለፈሉ ምኽንያት ኩሉ ሰብ ክድሕን እዩ ድሌቱ። እዚ እዩ ናይ ክርስቶስ ኢየሱስ ኣብ መስቀል ዝተፈጸመ ግብሪ። ኩሉ ሰብ ክድሕን ድሌቱ እዩ። ነዚ እዩ ጳውሎስ ደጊሙ ደጋጊሙ ከምዚ ኢሉ፣ ክርስቶስ ኢየሱስ፣ ምዕራፍ 1 ቁጽሪ 15፣ ክርስቶስ ኢየሱስ ንሓጥኣን ከድሕን መጸ ዝብል ቃል እሙን እዩ። ብምሉእ ክንቅበሎ ዝግብኣና ቃል እዩ። ካብ ኩሎም ሓጥኣን ዝገደደ ኸኣ ኣነ እየ። በዚ ምኽንያት እዚ ድማ እየ ኣነ ምሕረት ዝረኸብኩ፣ ማለት ክርስቶስ ኢየሱስ ነቲ ወሰን ዘይብሉ ትዕግስቱ ቅድሚ ኣባይ ምግላጹ፣ ቅድሚ ኣባይ ብምግላጽ ናይቶም ናብ ዘለኣለም ህይወት ክበጽሑ ኢሎም ብኡ ዝኣምኑ ኣርኣያ ገበረኒ ይብል። ክርስቶስ ኢየሱስ ንሓጢኣተኛታት ከድሕን ናብ ዓለም መጸ ዝብል ቃል ኩሉ ሰብ ክቕበሎ ግቡእ እዩ። ጳውሎስ ብዛዕባ ነብሱ ኣቐዲሙ ክዛረብ ከሎ፣ ኣነ ካብ ኩሎም ሓጢኣተኛ ዝነበርኩ ኣነ እየ። ስለዚ ንዓይ ስለ ዘድሓነኒ ንቄሳር ከድሕኖ ይኽእል እዩ። ካልእ ኣይኮነን። ወንጌል ማለት እዚ እዩ። ወንጌል ንሓጢኣተኛታት ዘድሕን እዩ። ስለዚ ናይ ሃዋርያ ጳውሎስ ኣዘራርባ እዚ እዩ። ክርስቶስ ኢየሱስ ንሓጥኣን ከድሕን መጸ ዝብል ቃል እሙን እዩ። ብምሉእ ክንቅበሎ ዝግብኣና ቃል እዩ። ካብ ኩሎም ሓጥኣን ዝገደደ ኸኣ ኣነ ኢሉ። ካብ ኩሎም ኢሉ ንነብሱ ኣብ ቅድሚ ኣምላኽ ከቕርባ ንርኢ። ስለዚ ሃዋርያ ጳውሎስ ዝነበሮ ናቱ ኮንሰርን እንታይ እዩ ተይልና፣ ናብ ፍልጠት ሓቂ ክመጹ፣ ክርስቶስ ኢየሱስ ንሓጢኣተኛታት ከድሕን ናብ ዓለም መጸ ዝብል ቃል ህያው ስለ ዝኾነ፣ እዚ ቃል ድማ ንኹሉ ሰብ ስለ ዝውክል፣ ንወዲ ኣዳም ዘበለ ኩሉ ስለ ዝውክል፣ እዚ ቃል እዚ ህያው ኮይኑ ኣብ ሓጢኣተኛታት ክግለጽ ጳውሎስ ኩሉ ሻዕ ጸሎት እዩ። እንደገና ንነገስታትን ንሰበ ስልጣንን ክጽለይ ትእዛዝ ይህብ። እዚ እዩ እቲ ሓቀኛ ኣምልኾ። ሰባት ናብ ፍልጠት ሓቂ ክመጹ፣ ነገስታት ናብ ፍልጠት ሓቂ ክመጹ፣ ሰበ ስልጣን ናብ ፍልጠት ሓቂ ክመጹ፣ ሹማምንቲ ናብ ፍልጠት ሓቂ ክመጹ፣ እዚ ፍቓድ ኣምላኽ እዩ። ቀታሊ ነፍሲ ናብ ፍልጠት ኣምላኽ ክመጽእ፣ ዘሳድድ ናብ ፍልጠት ኣምላኽ ክመጽእ፣ ህያውነት ረኺቡ ናይ ክርስቶስ ምሕረት ክዛረብ፣ እዚ እዩ እቲ ፍቓድ ኣምላኽ። እዚ እዩ ዘለዓለማውን ጻድቕን ዝኾነ ጎይታ ፍቓዱ እዚ እዩ። ብሎጂክ ናይ ሰብ ዝምራሕ ወንጌል የለን። ወንጌል እዚ እዩ። ወንጌል ካልእ ነገር የብሉን። ወንጌል ካልእ ጓል መገዲ የብሉን። እዚ እዩ እቲ ሓቂ። ነቲ ቀታሊ ጸልየሉ፣ ነቲ ገፋዒ ጸልየሉ፣ ናብ ፍልጠት ሓቂ ክበጽሕ፣ ናብ ፍልጠት ሓቂ ክበጽሑ። እዚ እዩ እቲ ሓቀኛ ናይ ክርስቶስ ኢየሱስ ወንጌል። እዚ እዩ ዘለዓለማውን ጻድቕን ዝኾነ ወንጌል። እቲ ዘድሕን ወንጌል እዚ ጥራይ እዩ። ስለዚ ሃዋርያ ጳውሎስ እዚ ኣብ ቅድሚ ኣምላኽ እቲ ሓቀኛ ኣምልኾ እዚ እዩ። ኣምልኾ መዝሙር ኣይኮነን። መዝሙር ጥራይ ኣይኮነን። ሰብ እንዳዘመረ ኣብ ልቡ ጽልኣት ክሓድሮ ይኽእል እዩ። ሰብ እንዳሰበኸ ልቡ ብጽልእን ብቂምታን ተኣሲሩ ክነብር ይኽእል እዩ። እንዳጸለዩ፣ እንዳተጸለየ ቂምታ ሰብ ኣብ ልቡ ከሕድር ይኽእል እዩ። ኣብ ቅድሚ ኣምላኽ ግን ቅቡልነት ዘለዎ ወንጌል ተገፊዐ፣ ተበዲለ ወይ ተመንዚዐ ከይበለ ኣብ ቅድሚ ኣምላኽ ንሹማምንትን ንነገስታትን ጸሎት ክግበር፣ እዚ እዩ እቲ ዓቢ ትእዛዝ። መጽሓፍ ቅዱሳዊ ወንጌል እዚ እዩ። መጽሓፍ ቅዱሳዊ ናይ ክርስቶስ ወንጌል ንናይ ክርስቶስ ማሕበር ዘመሓላልፈላ ቃል እዚ እዩ። ቤተ ክርስቲያን ተጣባቒት ሰብኣዊ መሰል ኣይኮነትን። ናይ ሰባት መሰል ኣይትደፍእን እያ። ናይ ሰባት መሰል ኣይትግህስን እያ። ግን ተጣባቒት ኣይኮነትን። ቤተ ክርስቲያን ስራሓ ወንጌል ምንጋር እዩ። እቲ ናይ ጸጋ ወንጌል፣ እቲ ናይ ምሕረት ወንጌል። ቤተ ክርስቲያን እታ ናይ ክርስቶስ ሓቀኛ ኣካል ዝኾነት፣ ነቶም ዝተገፍዑ ምሕቋፍ፣ ነቶም ዝቖሰሉ ምሕካም፣ እሳ ናይ ቤተ ክርስቲያን ስራሕ እሱ እዩ። ናይ ክርስቶስ ኣካል ዝኾነት ማሕበር እሱ እዩ ስራሓ። ንቶም ዝተሰደዱ፣ ብግፍዒ ንዝተገፍዑ ምሕቋፍ እሱ እዩ ስራሓ። ነቶም ዝጠመዩ ምምጋብ፣ ነቶም ዝዓረቑ ምኽዳን፣ ነቶም ዝተጨነቑ ምጽንናዕ፣ እዚ እዩ ስራሓ። እቲ ቀንዲ መልእኽታ ግን ነገስታትን ሹማምንትን ናብ ፍልጠት ሓቂ ምእንቲ ክመጹ ኣብ ቅድሚ ኣምላኽ ዘሐጉስ ተግባር ምፍጻም እዩ። እዚ እዩ እቲ ሓቀኛ ወንጌል። እዚ እዩ እቲ ሓቀኛ ኣስተምህሮ ናይ ወንጌል። ካልእ ነገር የብሉን። መበል 21 ክፍለ ዘመን ኣብ ቤተ ክርስቲያን ኣክቲቪዝም ጀሚሩ። መበል 18፣ 19 ክፍለ ዘመን ከባቢ ዝጀመረ ነገር እዩ። ግን እዚ ሮንግ ኣስተምህሮ እዩ። ካብ ወንጌል ሓቂ ዝተፈለየ እዩ። ቤተ ክርስቲያን ክትሓቁፍ፣ ቤተ ክርስቲያን ንኹሉ ክትቅበል እያ ተጸዊዓ። ቤተ ክርስቲያን ንኽትኩንንን ንኽትረግምን ኣይተጸዋዕትን። ቤተ ክርስቲያን ጻውዒታ እቲ ናይ ክርስቶስ ኢየሱስ ናይ ጸጋ ወንጌል፣ እቲ ንሓጢኣተኛታት ከድሕን ኣብ መስቀል ዝተሸንከረ ክርስቶስ ብዛዕባኡ ንኽትነግር እያ ተጸዊዓ። ብዛዕባኡ ክትነግር ከላ ድማ ናይ ክርስቶስ ኢየሱስ ወንጌል እዚ እዩ ናይ ሃዋርያት ትምህርቲ፣ እዚ እዩ እቲ ሓቀኛ ወንጌል ናይ ክርስቶስ ኢየሱስ። ናይ ሓሶት መማህራን ሓደ ካብ ዝርግሕዎ ነገራት ኣክቲቪዝም። ኣክቲቪዝም ተኾይንካ ነቲ ወንጌል ኮፍ ኣቢልካ ፊልድኻ ቀይር። That's it, 100% ገዲፍካዮ ክትከይድ ኣለካ። ብኽልተ ካራ ክትበልዕ ኣይትኽእልን ኢኻ። ኣብ ክልተ ቦታ ምርጋጽ ኣይከኣልን እዩ። ሓደ ምምራጽ ምርጫ ኣሎ። ምርጫና ወንጌል እዩ። እወ፣ ከምዚ ኢሉ ኢያሱ፣ ኣነን ቤተይን ንእግዚኣብሔር ነምልኽ፣ ንስኻትኩም ነቲ ተምልኽዎ ምረጹ። እዚ እዩ ወንጌል፣ እቲ ሓቀኛ ናይ ክርስቶስ ወንጌል። እወ፣ ንሱ ኩሉ ሰብ ክድሕንን ናብ ፍልጠት ሓቂ ክመጽእን እዩ ዝፈቱ። ኣምላኽ ሓደ እዩ። እቲ ኣብ መንጎ ኣምላኽን ሰብን ዘሎ መተዓረቂ ድማ ሓደ እዩ። ንሱ ኸኣ እቲ ሰብ ዝኾነ ክርስቶስ ኢየሱስ እዩ። ንሱ ኣብ ክንዲ ኩሉ ሰብ ገዛ ርእሱ በጃ ኣሕሊፉ ሃበ። እዚ ኸኣ ግዚኡ ምስ በጽሐ ኣምላኽ ኩሉ ክድሕን ከም ዝደሊ ምስክር እዩ። ኣነ ኸኣ ነህዛብ ሓቅን እምነትን ምእንቲ ከምህር ሓቂ እዛረብ ኣለኹ፣ ኣይሕሱን እየ፣ ሰባኽን ሃዋርያን ኮይነ ተሾምኩ። እቲ ሓቂ ክርስቶስ እዩ። እቲ ናይ ወንጌል ሓቂ እዚ እዩ። እቲ ናይ ወንጌል ሓቂ እዚ እዩ። ንኣህዛብ ክሰብኽ፣ ንቶም እምነት ዘይብሎም፣ ብዝተፈላለየ ፍልስፍና ዝጓዓዙ፣ ብናይ በዓል ዝኾነ ፍልስፍና፣ ፖለቲካዊ ፍልስፍና ዝጓዓዙ፣ ኣምላኽ የለን ንዝብሉ ንዓታቶም እቲ ወንጌል ሓቂ ንኣህዛብ ክሰብኽ ነዘየ ተጸውዐ። ጻውዒተይ እዚ እዩ። ስለዚ ናብ ፍልጠት ሓቂ ንኽበጽሑ እዚ እዩ ንኣምላኽ ዘሐጉሶ። ንነገስታት፣ ንሰበ ስልጣን ጸልዩ፣ ምህለላ፣ ጸሎት፣ ምልጃ ግበሩ። ናብ ፍልጠት ወዲ ኣምላኽ ክመጹ፣ ክርስቶስ ኢየሱስ ንሱ ሕያው ከም ዝኾነ ክርድኡ ጸሎት የድሊ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ንቤተ ክርስቲያን፣ ናይ ክርስቶስ ኣካል ዝኾነት ቤተ ክርስቲያን፣ ሓሳረ መከራ፣ ስደት ሽልማታ እዩ። ሽልማታ እዩ። ሽልማታ እዩ። ዳርጋ 360 ዓመት መከራ ሓሊፋ፣ ቆስጠንጠኔዎስ መጺኡ ብሔራዊ እምነት ምስ ገበሮ እያ ተበራሪዛ ኮፍ ኢላ። እምበር ሓይላ ኣብ መከራን ኣብ ስደትን እዩ። ናይ መን? ናይ ክርስቶስ ኣካል። ኣነ እዚ መልእኽቲ ዝነግረኩም ናይ ክርስቶስ ኣካል ንዝኾንኩም ኣመንቲ እየ። ዘይምልከተኩም ኣይምልከተኩምን እዩ። ኣይኮንኩምን ማለት እዩ። እዚ እቲ ሓቀኛ ወንጌል ናይ ክርስቶስ። ኣነ ዘመሓላልፎ ዘለኹ መልእኽቲ ነታ ሓቀኛ ናይ ክርስቶስ ኣካል ዝኾነት ማሕበር እዩ። ነታ ፌክ ዝኾነት ኣይኮነን። ነታ ሓቀኛ ማሕበር ወይም ነታ ሓቀኛ ወንጌል ዝተቐበሉ ንዓታቶም ዝኸውን ቃል እዩ ዘለና። ኣነ ከምዚ ዓይነት ቃል እዩ ንዓታቶም ዘድልዮም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ጸሎት ንመን ተይልና፣ ጸሎት እምበኣርሲ ቅድሚ ኩሉ ምህለላ፣ ጸሎት፣ ምምላድ፣ ምስጋና ምእንቲ ኩሉ ሰብ ክግበር ምዕድ ኣለኹ። ብመንፈሳውነትን ብኽብርን ህዱእን ሰላማውን ዝኾነ ህይወትን ምእንቲ ክንነብር ከኣ ምእንቲ ኩሎም ነገስታት ሰበ ስልጣን ጸሎት ይገበር ኢሉ። ጸሎት ይገበር፣ ጸሎት ግበሩ፣ ብህድኣት ንኽትነብሩ፣ ሰላማዊ ህይወት ምእንቲ ክትነብሩ፣ ንቶም ሹማምንቲ፣ ንቶም መመሓደርቲ፣ ንቶም መራሕቲ እግዚኣብሔር ኣቐሚጥዎም እዩ። ስልጣን ካብ ሰማይ ተዘይተዋሂቡ ማንም ክረኽቦ ኣይክእልን እዩ። እዚ ክንፈልጦ ክንክእል ኣለና። ወንጌል ንስልጣን ሪኮግናይዝ እዩ ዝገብሮ፣ ዲናይ ኣይገብሮን እዩ፣ ኣይክሕዶን እዩ። ኣህዛብ እዮም ወይ ከምዚኦም ኢሉ ፈላሊ ዲናይ ኣይገብሮን እዩ። ከማንስ ንኽንጽሊ ይነግረና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መጽሓፍ ቅዱስ እዚኡ ዝነግረና። እወ፣ ዲሞክራት ስለ ዝኾነ፣ ኮሚኒስት ስለ ዝኾነ፣ ዋትኤቨር ዝኾነ ይኹን፣ ገለመለ ይኹን፣ እሱ ይኮነን እቲ ሓቂ። መጽሓፍ ቅዱስ ጸልዩሎም ኢሉ። እወ፣ ሪፐብሊካን ስለ ዝኾነ ኣይኮነን፣ ጸልዩሉ። እዚዩ እቲ መልእኽቲ ናይ ወንጌል። መጽሓፍ ቅዱስ እዚዩ ዝነግረና። መጽሓፍ ቅዱስ ንዚዩ ዝዛረበና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሰበ ስልጣን ጸልዩ። ምህለላ፣ ምልጃ፣ ብምንታይ ክትማልድ ኣለካ፣ ክትጽሊ ኣለካ፣ ናብ ፍልጠት ሓቂ ክመጹ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ብሉይ ኪዳን ድማ መጽሓፍ ቅዱስ ኣብ ሓድሽ ኪዳን ጥራይ ኣይኮነን፣ ዋላ ኣብ ብሉይ ኪዳን እውን እግዚኣብሔር ኣምላኽ ተዛሪቡ እዩ። ሰላምን ህድኣትን። እቲ ሓቀኛ ናይ ቃል ኣምላኽ መልእኽቲ እዚ እዩ። ከምዚ ይብል፣ ምዕራፍ 29 ትንቢተ ኤርምያስ ካብ ቁጽሪ 4። እግዚኣብሔር ጎይታ ሰራዊት ኣምላኽ እስራኤል ንኹሎም ካብ ኢየሩሳሌም ተማሪኾም ናብ ባቢሎን ዝኸዱ ከምዚ ይብሎም ኣሎ፣ ቤት ስርሑ እሞ ተቐመጡ፣ ኣታኽልቲ ትኸሉ እሞ ፍሬኣ ብልዑ፣ ኣንስቲ ኣእትዉ፣ ኣወዳትን ኣዋልድን ውለዱ፣ ነወዳትኩምን ነዋልድኩምን ከኣ ኣምርዕዎም፣ ንሳቶም ደኣ ኣወዳትን ኣዋልድ ይውለዱ። ኣብቲ ዘለኹሞ ብዙሑ እምበር ኣይትውሓዱ። ንሰናይ እተን ተማሪኩም ናብኡ ንኽትከዱ ዝገበረኩም ከተማታት ስርሑ። ንሳቶም እንተሃብተሙ ክትህብትሙ ኢኹም እሞ ምእንታቶም ናባይ ናብ እግዚኣብሔር ጸልዩ። ነታ ከተማ እሳቶም ብሰላም ዝነብሩ ተኾይኖም፣ እስኻትኩም ብሰላም ክትነብሩ ኢኹም። ናብታ ትነብሩላ ባቢሎን ዝኸድኩም፣ ብምርኮ ዝኸዱ እስራኤላውያን፣ ነቢ ኤርምያስ እዚ መልእኽቲ እዚ ብኬልቅያስ ብገማርያ ገይሩ ሰዲዱ ኣሎ። ኣብ ባቢሎን ንዝነበሩ፣ ኣብ ካልእ ትርጉም፣ ንታ ዝተማረኩምላ ከተማ፣ ኣብታ ትነብሩላ ከተማ ሰላም ድለዩ፣ ሰላም ድለዩላ፣ ንዓታቶም ድማ ጸልዩ። ብሰላም ምእንቲ ክትነብሩ፣ ዓሪፍቱም ሓዲእኹም ክትነብሩ፣ ንታ ዝተማረኩምላ ከተማ ጸልዩ። እወ፣ ናይ ባቢሎን ንጉስ ናቡከደነጾር ብጀነራል ናቡዘረዳን ገይሩ ዝገደፈሎም የብሎምን። ሓመድ ድፋጮም የውፅዎም ንእስራኤላውያን። ዋላ መቕደሶም ዝነበረ ብትንትን ኣቢልዎ እዩ። ዋላ ታቦቶም ካብኡ ሽዑ እንዳሓር ኣበይ ከም ዝኣተወ ኸማን ኣይተፈለጠን። ግን እግዚኣብሔር እንታይ ኢሉ? ነታ ከተማ እቲኣ ጸልዩላ፣ ነቲ ንጉስ ጸልዩሉ። ንምንታይ? ብሰላም ክትነብሩ፣ ብሰላም ምእንቲ ክትነብሩ ናብራኹም ግበሩ። ግንስ ብሰላም ምእንቲ ክትነብሩ። እዚዩ እቲ ሓቀኛ ቃል ኣምላኽ። እዚዩ ቃል ኣምላኽ ዘምህረና። እዚዩ ቃል ኣምላኽ ዝነግረና። ንኣመንቲ፣ ንክርስቲያናት፣ ንኣመንቲ እዚዩ ዝነግረና። ማለት ናይ ክርስቶስ ኣካል ንዝኾኑ፣ መንፈስ ቅዱስ ዳግም ንዝተወለደ እዩ እዚ መልእኽቲ እዚ። ኣብ ሓሸውየ ንዝነብሩ ይኮነን። እዚዩ እቲ ሓቀኛ ወንጌል። እዚዩ ናይ ብሓቂ እግዚኣብሔር ድሌቱ። እዚዩ እግዚኣብሔር ኣምላኽ ዝመደቦ ወይ እግዚኣብሔር ኣምላኽ ዝወሰኖ ማንም ክግልብጦ ይክእልን እዩ። እግዚኣብሔር ዝተኸሎ ማንም ኣይነቕሎን እዩ። እግዚኣብሔር ዝነቐሎ ድማ ማንም ክተኽሎ ኣይክእልን እዩ። ስለዚ እግዚኣብሔር ናብ ፍልጠት ኣምላኽ ንኽመፁ ጸልዩ። ጸሎት እዩ ዘድሊ። ሃዲእኹም ምእንቲ ክትነብሩ፣ ብሰላም ምእንቲ ክትነብሩ ጸልዩ። ነቶም ሓቀኛ ኣመንቲ ዝተጻሓፈ መልእኽቲ እዩ እዚ። እዚ ነቶም ሓቀኛ ኣመንቲ ዝተጻሓፈ ትምህርቲ እዩ። እዚ ነቶም ሓቀኛ ኣመንቲ ዝምልከት ኣስተምህሮ እዩ። እቶም ካልኦት ኣይምልከቶምን። መጽሓፍ ቅዱስ ክነግረና ከሎ፣ ብዓመፅ ተኸድካ ብዓመፅ ክትጠፍእ ኢኻ። እዚ እዩ። ካልእ ዝመጽእ ነገር የለን። ወንጌል ናይ ሰላም ወንጌል እዩ። ወንጌል ናይ ህድኣት ወንጌል እዩ። ወንጌል ናይ ዘለኣለም ክብሪ ዘለዎ ወንጌል እዩ። ጎይታና መድሕና ኢየሱስ ክርስቶስ ዋላ ነቶም ተገፋዕቲ ይኹን ዋላ ነቶም ገፋዕቲ ይኹን ሓደ ዋጋ እዩ ኣብ መስቀል ከፊሉ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ካብ ዘለኣለም ንዘለኣለም ይነብር። እግዚኣብሔር ኣብዚ ጸሎት እዚ ብምልኣት ኣሎ። ኣብዚ ጸሎት እዚ ፍቓድ ኣምላኽ ስለ ዝኾነ መንፈሱ ብምልኣት ይግለጽ። ናብ ፍልጠት ሓቂ ሰባት ይመጹ። ናይ ክርስቶስ ኢየሱስ ወንጌል ይበርህ። ናይዚ ዓለም ኣምላኽ የዕንቲ ልቦም ዘዕወሮም ካብ ልዕሊኦም ተሰይሩ ይኸይድ። ብጸሎት ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኦ ጎይታ፣ ነመስግነካ ኣለና። ክብርን ምስጋናን ንህበካ ኣለና። ካብ ጸልማት ናብ ብርሃን ዘሳግር፣ ብፍልጠት ሓቂ ሓራ ተውፅእ፣ ካብ ማእሰርቲ ሓራ ተውፅእ ቅዱስ እግዚኣብሔር ኣምላኽ ካብ ዘለኣለም ንዘለኣለም ህያው ኢኻ እሞ ነመስግነካ ኣለና። ክብርን ምስጋናን ንዘለኣለም ንዓኻ ይኹን። እቲ ቃል ሓቅኻ ብመንፈስን ብህይወትን ኣብ ዝሰምዕዎ፣ እስኻ ኣብ ዝደለኻዮ ኣብ ልቦም ይሕደር። እቲ ናትካ ሓቀኛ ቃል የጽንዕ እዩ። ቅዱስ እግዚኣብሔር፣ ብመንፈስን ብሓይልን ቃልካ ኣብ ህይወቶም ይፍሰስ። ቅዱስ እግዚኣብሔር፣ እዚ ቃልካ ኣብዛ ማሕበር እዚኣ ህያው ኮይኑ ይብቀል። ኢየሱስ ክርስቶስ ትናንትናም ዛሬም ለዘለዓለም ያው ነው። አሜን።